ብኣቆጻጽራ ስቱድዮና ፍርቂ መዓልትን ፈረቓን ኣኺሉ ንሎሚ ሰሉስ ቀትሪ ዝተዳለወ ዜናዊ መሰናድኦና ንፍልም ኣሎና። ከመይ ትውዕሉ ዝኸበርኩም ተዓዘብትና? ክሳብ ፍጻመ ኣቐዲመ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ፍልም። ሻምፒዮን ኣፍሪቃ ሃገራዊት ጋንታ ቅድድም ብሽክለታ ኤርትራ ናብ ሃገራ ተመሊሳ። ኣዛዚ ማእከል ስልጠና ሓይልታት ምክልኻል ንኣባላት 31 ዙርያ ሃገራዊ ኣገልግሎት ሰሚናር ኣካይዱ። ኣብ ውሑስ ምሕደራ ንመዝሓሊ ዘገልግሉ መሳርሒታት ዘተኮረ ዓውደ ዘተ ተኻይዱ። ኣብ ሶርያ ብዝተኻየደ መጥቃዕቲ 77 ሰባት ተቐቲሎም። ቱርክን ዮርዳኖስን ኣብ ጉዳይ ግጭት እስራኤልን ፍልስጤምን ንፍታሕ ክልተ ሃገራት ደጊፈን። ኣብ ኣሜሪካ ኣንጻር ምውናን ውልቃዊ ብረት ዝቐንዐ ናይ ተቓውሞ ሰልፊ ተኻይዱ። ዝርዝር ዜና። ኣብ ሩዋንዳ ኣብ ዝተኻየደ ውድድር ሻምፒዮን ቅድድም ብሽክለታ ኣፍሪቃ 2018 ኣብ ናይ ደቂ ተባዕትዮን ደቂ ኣንስትዮን ምድባት ድሙቕ ዓወታት ዝተጎናጸፈት ሃገራዊት ጋንታ ኤርትራ ሎሚ 20 ለካቲት ወጋሕታ ናብ ሃገራ ኣብ ዝተመለሰትሉ ምዕሩግ ኣቀባብላ ተገይሩላ። እታ ሃገራዊት ጋንታ ኣህጉራዊ መዕርፎ ነፈርቲ ኣስመራ ኣብ ዝኣተወትሉ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ሓለፍቲ ኮሚሽን ባህልን ስፖርትን ሃገራዊ ፈደረሽን ቅድድም ብሽክለታን ኣኽሊል ዕምባባ ኣበርኪቶምላ። ኣምባሳደር ዘመደ ንኹሎም ተቐዳደምትን ኣሰልጠንትን ብዘመዝገቦ ዓወት ዮሃና ድሕሪ ምባል፣ እቲ ዓወት ውጽኢት ዝተኻየደ ልምምድን ውሁድ ስራሕን ምዃኑ ብምጥቃስ፣ ተረኺቡ ዘሎ ዓወት ንመጻኢ ቅድድም ብሽክለታ ሃገርና ኣጉሊሑ ዘርኢ እዩ ኢሉ። ሃገራዊት ጋንታ ቅድድም ብሽክለታ ኤርትራ ብሓፈሻ ኣብዚ ካብ 14 ክሳብ 18 ለካቲት ኣብ ኪጋሊ ሩዋንዳ ዝተኻየደ ሻምፒዮን ቅድድም ብሽክለታ ኣፍሪቃ 10 ወርቂ፣ ሓሙሽተ ብሩርን ሓሙሽተ ነሓስን ዝርከቦ 20 ሜዳልያታት እያ ተሸሊማ። ኣብ ሳዋ ንኣባላት ሃገራዊ ኣገልግሎት በብዙርያታቶም ንቕሓቶምን ኣፍልጦኦምን ኣብ ዝተፈላለየ መዳያት ክብ ንምባል ሰሚናራትን ኣስተምህሮታትን ይውደብ እዩ። ከም መቐጸልታ ናይዚ፣ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ንኣባላት መበል 31 ዙርያ ሃገራዊ ኣገልግሎት ሰሚናር ኣካይዱ ኣሎ። ወኪል ኤሪና ሙሴ ኪዳነ ንዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ብሪጋደር ጀነራል ተኽለ ልብሱ ብ18 ለካቲት ንኣባላት 31 ዙርያ ሃገራዊ ኣገልግሎት ንፖሊሲ ሃገራዊ ኣገልግሎትን ኣበርክቶ ኣብ ምሕያል ሃገራዊ መንነትን ልምዓት ሃገርን ዘተኮረ ሰሚናር ኣካይዱ። መደብ ሃገራዊ ኣገልግሎት ኣብ ወተሃደራዊ፣ ፖለቲካውን ማሕበረ ቁጠባውን ዕቤት ናይ ሓንቲ ሃገር ብሓፈሻ፣ ስነ ኣእምራዊ ምዕባለን ንቕሓትን መንእሰያት ክብ ብምባል፣ ሃገራዊ መንነት ኣብ ምሕያልን ውሕስነት ሃገር ኣብ ምርግጋጽን ድማ ብፍላይ ወሳኒ ተራ ከም ዘለዎ ዝጠቐሰ ብሪጋደር ጀነራል ተኽለ ልብሱ፣ መንግስቲ ኤርትራ ካብ ፈለማ ዓመታት ናጽነት ብኣዋጅ ሰሪዑ፣ ሓደ ካብ ዓበይቲ ቀዳምነታት ፖሊሲታቱ ገይሩ ዝሰርሓሉ ዘሎ ካብዚ እምነት እዚ ዝነቅል ምዃኑ ኣረዲኡ። ሰብ ነናይ ገዛእ ርእሱ ታሪኽ ኣለዎ። ነቲ ዝሰርሖ ጽቡቕ ታሪኽን ጅግንነትን ናብ ደቁ ከሕልፎ ክኽእል ዝኣክል ፍልጠት ቀሲሙ ክኸይድ ኣለዎ። ኩሉ ተፈቲንካ ሓያል ክትከውን ኣለካ። ንደቅኻ ሓያላት ክትገብሮም፣ ክትጉስጉስን ክትዛረብን ክትክእል። ህዝቢ ኤርትራ ኣንጻር ዝተፈላለዩ ገዛእትን መሳፍንትን ንዘካየዶ ቃልሲ ብዝርዝር ኣብ ዝሃቦ መግለጺ፣ ታሪኽ ህዝቢ ኤርትራ ታሪኽ ጅግንነታዊ መኸተን ሓርበኝነትን እዩ ዝበለ ብሪጋደር ጀነራል ተኽለ፣ እዚ ዘኹርዕ ባህሊ ጅግንነትን መኸተን ክዕቀብ፣ ክስነድን ናብ ወለዶታት ክሰጋገርን ዘለዎ ናይ ታሪኽ ውርሻ ከም ዝኾነ ኣብሪሁ። ህዝባዊ ሰረት ዘለዎ ንቑሕን ድልዱልን ናይ ምክልኻል ሓይሊ ምህላው፣ ንረብሓ ህዝቡ ዘቐድም፣ ህርኩት ፈታዊ ስራሕ፣ ውፉይን ዲሲፕሊን ዝዕጥቁን ኣገልጋሊ ህዝቡ፣ ከምኡውን ካብ ትሕቲ ሃገራዊ ስምዒታት ናጻ ዝኾነ ወለዶ ምህናጽ ካብ ቀንዲ ዕላማታት ሃገራዊ ኣገልግሎት ምዃኑ ብምሕባር፣ ዛጊት ኣብ ኩሉ መዳያት ህንጸት ሃገር ተመዝጊቡ ዘሎ ዓወታት ናይዚ ውጽኢትን መርኣያን ከም ዝኾነ ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ በብግዜኡ ዝወሃቦም ሰሚናራት ኣብ ምብራኽ ፍልጠቶምን ንቕሓቶምን ዓብዪ ረብሓ ስለ ዘለዎ፣ ቀጻልነቱ ክረጋገጽ፣ ትምህርቲ ወዲኦም ናብ ስራሕ ዝጽንበሩ መንእሰያት ዝያዳ ኣበርክቶ ክህልዎም ብዝተማህሩሉ ዓውደ ትምህርቲ ናይ ምምዳብ ኣገባብ ክድፍኣሉ ዝብሉን ካልኦትን ሓሳባት ኣቕሪቦም። ኤርትራ ብረቂቕ ባህላዊ ውርሻታት ሃብታም ትዕድልቲ ካብ ዘለወን ሃገራት ሓንቲ እያ። መንግስቲ ድማ ንምዕቃቡ ሓያል ጻዕሪ ከካይድ ጸኒሑ ኣሎ። ትማሊ ኣብ ኣስመራ ዝተኸፍተ ንምዝገባ ረቂቕ ባህላዊ ውርሻ ዝዝቲ ዓውደ ዘተ ኣካል ናቱ እዩ። ጋዜጠኛ ዳናይት ገብረሂወት ተወሳኺ ጸብጻብ ኣለዋ። ብምትሕብባር ኮሚሽን ባህልን ስፖርትን ውድብ ትምህርቲ ስነ ፍልጠትን ባህልን ሕቡራት ሃገራት ማለት ዩኔስኮ ዝተወደበ ንኣገባብ ምዝገባ ረቂቕ ባህላዊ ውርሻ ዝምልከት ዓውደ ዘተ ሎሚ 19 ለካቲት ኣብ ኣስመራ ተኸፊቱ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ መኽፈቲ ቃል፣ ኤርትራ ኣብ 2010 ንዝፈረመትሉ ኣብ ምዕቃብ ረቂቕ ባህላዊ ውርሻ ዘተኮረ ሰነድን ኣገዳስነቱን ድሕሪ ምግላጽ፣ ኤርትራ ሓንቲ ካብተን ብረቂቕ ባህላዊ ውርሻታት ሃብታም ትዕድልቲ ዘለወን ሃገራት ከም ምዃና መጠን፣ መንግስቲ ኤርትራ ንምዕቃቡ ዝተፈላለየ መደባት ብምውዳብ ክሰርሕ ምጽንሑ፣ እዚ ናብ ውድብ ትምህርቲ፣ ስነ ፍልጠትን ባህልን ሕቡራት ሃገራት ዝቐርብ ፕሮጀክት ድማ ናቱ መቐጸልታ ከም ዝኾነ ኣረዲኡ። ዞባዊት በዓልቲ ስልጣን ዩኔስኮን ክኢላ ረቂቕ ባህላዊ ውርሻን ሚስ ካሮሊን ሞንቴሊ ብወገና፣ ኤርትራ ነቲ ረቂቕ ባህላዊ ውርሻ ንምዕቃብ ተባሂሉ ኣብ 2003 ዝተነድፈ ሰነድ ብኽታመን ካብ ዝተቐበላ ሃገራት ኣፍሪቃ ብቐዳምነት ከም እትጥቀስ ብምሕባር፣ እቲ ኣብ ትሽዓተኤን ብሄራት ዝርከብ ረቂቕ ባህላዊ ውርሻታት ብህጹጽ ዝዕቀብን ኣብ መዝገብ ረቂቕ ባህላዊ ውርሻ ሰፊሩ ዝጸንሕን ተባሂሉ ኣብ ክልተ ምድባት ከም ዝሰፍር ሓቢራ። ኣብዚ ክሳብ 28 ለካቲት ዝቕጽልን ክኢላታት ናይቲ ዓውዲ መጽናዕታዊ ወረቓቕቲ ዘቕርብሉን ዘለዉ ዓውደ ዘተ፣ ያታዊ ምስላታት፣ ጽውጽዋያት፣ ዛንታታት፣ ሙዚቃን ሳዕስዒትን፣ ስርዓታት መርዓ፣ ሞትን ወሊድን፣ ባህላዊ ፍወሳ፣ ግጥምታት፣ ኢደ ጥበባዊ ስርሓት፣ መልቀስ፣ ማሰን ካልእን ብሰፊሑ ክዝረበሉ እዩ። ሚኒስትሪ መሬት፣ ማይን ኣከባብን ኣብ ውሑስ ምሕደራ ንመዝሓሊ ዘገልግሉ መሳርሒታት ዘተኮረ ዓውደ ዘተ ወዲቡ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ሳምሶም ሃይለ ከቕርቦ እዩ። ሚኒስትሪ መሬት፣ ማይን ኣከባብን ኣብ ምርግጋጽ ውሑስ ምሕደራ መዝሓሊታትን ብኦኦም ዝዓዩ ንዋትን ዘተኮረ ዓውደ ዘተ ብ19 ለካቲት ኣብ ሚድያን ሆቴል ኣስመራ ኣካይዶም። ኣብዚ ካብ መንግስታውያንን ብሕታውያንን ትካላት ዝተወከሉ ዝተሳተፍዎ ናይ ሓደ መዓልቲ ዓውደ ዘተ፣ ካብ ትካል ኢንዱስትርያዊ ምዕባለ ውድብ ሕቡራት ሃገራት ዝመጸ ክኢላ ዕቃበ ኣከባቢ ሚስተር ማርቪን ሎጋን ካልኦት ክኢላታትን ብዛዕባ ንቐጸላ ኦዞን ዘርቅቑ ባእታታት ዝፍኑ መሳርሕታትን ደረጃ ምዕባሌኦምን ኣስተምህሮ ሂቦም። ኣብ ሚኒስትሪ መሬት፣ ማይን ኣከባብን ዋና ዳይረክተር ክፍሊ ኣከባቢ ኣቶ ሞጎስ ወልደዮሃንስ ኣብ ዘስምዖ ቃል፣ ንመዝሓሊ እንጥቀመሎም ንዋት ኣገደስቲ ምዃኖም፣ እንተኾነ ግን ጎኒ ጎኒ ኣገዳስነቶም ካብኦም ዝወጽእ ጋዛት ኣብ ምርቃቕ ቀጸላ ኦዞንን ዓለማዊ ዋዕን ኣሉታዊ ሳዕቤናት ስለ ዘለዎም ኣብ ኣጠቓቕማ ንቕሓት ምዕባይ ወሳኒ ምዃኑ ገሊጾም። ኣብቲ ሚኒስትሪ ሓላፊ ጨንፈር ዳህሳስን መጽናዕትን ኣከባቢ ኣቶ ክብሮም ኣስመሮም ንኤሪና ኣብ ዝሃቦ ሓበሬታ፣ ብቐንዱ ዕቃበ ቀጸላ ኦዞን እዋናዊ ዓለማዊ ዛዕባ ስለ ዝኾነ፣ ንመዝሓሊ ኣብ ዘገልግሉ መሳርሕታት እንጥቀመሎም ጋዛት ካብ ግዜ ናብ ግዜ ከም ዝቀያየሩ ብምብራህ፣ ናይ ዘተ መደብ ብምውዳብ ሓበራዊ መረዳእታ ምፍጣር ግድነታዊ ምዃኑ ኣስሚሩሎም። ናይዚ ንብሎ ዘለና መዝሓሊታትን ረፍሪጀሬሽናት እንታይ እዮም ናይ ብሓቂ እዞም ንብሎም ዘለና? እንታይ እዩ ጽልኦም ኣብ ኣከባቢ? ኣበየናይ ኣበየናይ ኢና ንጥቀመሎም? እንታይ ዓይነት ረብሓታት ዘለዎም? ምስ ረብሓታቶም ጎኒ ጎኒ ተኣሳሲሩ ዝመጽእ ናታቶም ጎናዊ ሳዕቤናት እንታይ እንታይ እዩ? ብደረጃ ሃገር ንገብሮም ዘለና ኣብዚ ዘተኮረ ስራሓት እንታይ እንታይ ይመስል? ተረኦም ናቶም ናይዞም ኣብዚ ዘለዉ እንታይ ይኸውን? ኣብ እትዋት ይኹን ኣብ ኣጠቓቕማ ይኹን፣ ምክንያቱ እዚ ንብሎ ዘለና ሳዕቤናት ኣብ ግምት ኣእቲና ማለት እዩ። ስለዚ ነዚ ንምንጻርን ናቶም ተራ ዝያዳ ንምጉላሕን እቲ ሃገራዊ መደባት ከኣ እንታይ ከም ዝመስል ተረዲኦም ንዕኡ ዝዕዝዝ ስራሕ ክሰርሑ ምእንቲ ተባሂሉ እዩ ኣብዚ ኣኪብና። ኣባልቲ ሚኒስትሪ መሃንድስ ሮቤል ክብሮም ብወገኑ፣ ንኣገዳስነት ቀጸላ ኦዞን ኣብ ህይወታውያንን ጠንቅታት ምርቃቑ ዝኾኑ ንጥፈታት ደቂ ሰብን ዝምልከት መብርሂ ሂቦም። እቲ ቀንዲ ከርቅቖ ኣርቃቒ ነዚ ቀጸላ ኦዞን ኮይኑ ዝተረኽበ እቶም CFC ወይ ድማ ክሎሮፍሎሮካርበንስ ንብሎም ብሓፈሻ ኣብ ናይ መዝሓሊታትን ኣብ ናይ ፍሪጃትን ንጥቀመሉ፣ ኣብ መሕጸቢ ክዳውንቲ ኣብ ንጥቀመሉ፣ ኣብ መጥፍኢ ሓዊ፣ ከምኡ እውን ኣብ ከም ጸረ ፋንጊሳይድስ ወይ ድማ ናይ ጸረ ባልዓት ንጥቀመሎም እዮም እዞም ክሎሮፍሎሮካርበንስ ዝበሃሉ። ሕጂ እዚኦም እቶም ዝገብርዎ ጸገማት እንድሕር ኢልና፣ ዝገብርዎ ጸገማት ካብቲ መዓልታዊ ንጥፈታት ነካይዶ፣ ካብ ፍሪጅና፣ ካብ መዝሓሊታትና ድዩ፣ ዋላ ካብዘን ክንጠቕሰን ዝጸናሕና ክፋላት ወጺኡ ኣብቲ ቀጸላ ኦዞን ከይዱ፣ ነቲ ናይቶም ናይ ኦዞን፣ እቲ መስርዕ ወይ ድማ ናይቲ መስርዕ ናይቶም ኦዞን ዝበሃሉ ኬሚካልስ ኣብቲ ቀጸላ ኦዞን ዘለዉ ይሰብር ማለት እዩ። ሕጂ ንዖም እንድሕር ሰይሩ ኸኣ ኣብቲ ኦዞን ወይ ድማ ኣብቲ ቀጸላ ናይ ኦዞን እንታይ ይፍጠር? ሓደ ኸፋት ነገር ወይ ክራክ ኢልና ንጽውዖ ይፍጠር። በዚ ድማ እቲ ጎዳኢ ዝበሃል ንኣከባቢና፣ ንጥዕናና፣ ንፍጥረት ኩሉ ጎዳኢ ዝበሃል ዓይነት ጨረርታት ድማ ናብ ምድሪ ወርድ ማለት እዩ። ሕጂ በዚ ድማ እቲ ዝተፈላለዩ ሕማማት እዚ ሕጂ ንሪኦም ዘለና ደቂ ሰብ ኣዝዩ ሃሳይ ዝኾነ ሕማማት ከም በዓል ናይ ቆርበት ካንሰር፣ ናይ ዓይኒ ጸገማት፣ ካልእ ኣዝዮም ጎዳእቲ ዝኾኑ ሕማማትን ኣብ ምስዓብ ይርከብ ማለት እዩ። ሚኒስትር መሬት ማይን ኣከባብን ኣምጻእቲ፣ ተቖጻጸርትን ተጠቀምትን መሳርሕታት መዝሓሊ ዝሳተፍዎ ንውሑስ ምሕደራ መዝሓሊታትን ብኦኦም ዝዓዩ ናውትን ዝምልከት ስልጠና ካብ 20 ክሳብ 23 ለካቲት ክህብ ጀሚሩ ኣሎ። ዜናታት ውሽጢ ሃገር ኣብ ዝተዛዚሙሎ ዝኸበርኩም ተዓዘብትና፣ ቀጺሉ ንዝቐርብ ኣህጉራዊ ዜናታት ምክትታልኩም ክትቅጽሉ ደጊመ ብኽብሪ ዕድም። ብ19 ለካቲት ኣብ ሶርያዊት ከተማ ቁጣ ብዝተኻየደ ደብዳብ ነፈርትን መጥቃዕቲ ሮኬትን ብውሕዱ 77 ሰባት ከም እተቐትሉ ማዕከናት ዜና ኣቃሊሐን። ዓሰርተታት ካልኦት ከም ዝቖሰሉ ዝሓበሩ ናይ ቀረባ ተዓዘብቲ፣ መንግስቲ ሶርያን ተቓወምቱን በቲ ዛጊት ፈጻሚኡ ዘይተገልጸ መጥቃዕትታት ንሓድሕዶም ይወናጀሉ ምህላዎም ኣረዲኦም። ኣብ መንጎ ክልቲኦም ወገናት ቀጻሊ ውግእ ኣብ ዝካየደላ ዘሎ ከተማ ቁጣ ብዝካየድ ተደጋጋሚ መጥቃዕትታት ኣየር ሰብኣውን ንዋታውን ክሳራታት ከም ዝወርድ ጸብጻባት ይጠቕሱ። ኣስታት 400,000 ሰባት ዝነብሩሉ ምብራቓዊ ሸነኽ እታ ከተማ በቲ ተርእዮ ሕልፊ ካልእ ከባቢታት ተሃስዩ ከም ዘሎ እዩ ዝግለጽ። ቱርክን ዮርዳኖስን ግጭት እስራኤልን ፍልስጤምን ሰላማዊ መዓልቦ ንኽረክብ ፍታሕ ክልተ ሃገራት ቀዳምነት ክወሃቦ ጸዊዐን። ሚኒስተራት ጉዳያት ወጻኢ እተን ሃገራት ብ19 ለካቲት ኣብ ዓማን ርእሰ ከተማ ዮርዳኖስ ኣብ ዝተራኸብሉ፣ ነቲ ግጭት ንምፍታሕ ተባሂሉ ንዝግበር ናይ ደገ ምትእትታው ብምቅዋም፣ እቲ ጉዳይ ንእስራኤልን ፍልስጤምን ጥራይ ክግደፍ ኣተሓሳሲቦም። ንሳቶም፣ ኢየሩሳሌም ርእሰ ከተማ እስራኤል ክትከውን ምምሕዳር ፕሬዚደንት ትራምፕ ንዝገብሮ ዘሎ ምሽብሻብ ተቓዊሞሞ። ኣቐዲሞም፣ ውድብ ሕቡራት ሃገራትን ኤውሮጳዊ ሕብረትን ነቲ ግጭት ብሰላም ንምዕራፍ ንፍታሕ ክልተ ሃገራት ዘለዎም ደገፍ ምግላጾም ኣይርሳዕን። እዚ ከምዚ ኢሉ እንከሎ፣ እስራኤል ኣብ ወሽመጥ ቃዛ ንሰለስተ መዓልታት ብዘካየደቶ ደብዳብ ነፈርቲ ጸጥታዊ ኩነታት እቲ ወሽመጥ መሊሱ ከም ዘንቆልቆለ ጸብጻባት ኣመልኪቶም። እታ ሃገር ካብ 17 ክሳብ 19 ለካቲት ብዘካየደቶ ደብዳብ ሚሳይልን ሮኬትን ብውሕዱ ክልተ ፍልስጤማውያን ከም እተቐትሉን ዓሰርተታት ከም ዝቖሰሉን ተገሊጹ። ፍልስጤማውያን እውን ናይ መልሰ ግብሪ ስጉምቲ ይወስዱ ብምህላዎም፣ እቲ ጸጥታዊ ወጥሪ መሊሱ ክገድድ ከም ዝኽእል ምስቲ ከባቢ ቅርበት ዘለዎም ወገናት ይእምቱ። እስራኤል ኣብ 2008 ከምኡውን 2014 ኣብ ወሽመጥ ቃዛ ብዝኸፈተቶ ውግእ ልዕሊ 2000 ፍልስጤማውያን ከም እተቐትሉ ናይ ሽዑ ጸብጻባት ይጠቕሱ። ካብ 2007 ናብቲ ወሽመጥ ንዘእቱ ናይ መሬት መስመራት ዓጽያቶ ዘላ እስራኤል፣ ብሰንኩ ልዕሊ 1.5 ሚልዮን ነበርቲ ብሕጽረት መሰረታዊ ጠለባት ህይወት ተጸጊሞም ምህላዎም ይፍለጥ። ኣብ ኣሜሪካ ኣንጻር ምውናን ውልቃዊ ብረት ዝቐንዐ ናይ ተምሃሮ ሰላማዊ ሰልፊ ብ19 ለካቲት ኣብ ከተማ ዋሽንግተን ዲሲ ተኻይዱ። እዚ ናይ ተቓውሞ ሰልፊ ኣብ ዝሓለፈ ሰሙን ኣብ ክፍለ ሃገር ፍሎሪዳ ድሕሪ ዝተኻየደን ህይወት 17 ተምሃሮ ዝቐዘፈን መጥቃዕቲ እዩ ዝስዕብ ዘሎ። ሰልፈኛታት ምምሕዳር ፕሬዚደንት ትራምፕ ኣብ ምግታእ ዋንነት ውልቃዊ ብረት ንዘርእዮ ዘሎ ምድንጓያት ነቒፎም። ፕሬዚደንት ትራምፕ ዛጊት ኣንጻር እቲ ጸጥታዊ ስግኣት ኣሜሪካ ኮይኑ ዘሎ ምውናን ውልቃዊ ብረት ስጉምቲ ብዘይምውሳዱ ብሓያሎ ወገናት ይውቀስ ከም ዘሎ ይፍለጥ። ኣብ ኣሜሪካ በብእዋኑ ብዝካየድ ዘቤታዊ መጥቃዕቲ ፎኪስ ብረት ህይወት ብዙሓት ሰባት ከም ዝጠፍእ ዘመልክቱ ጸብጻባት ኣንጻር ምውናን ውልቃዊ ብረት ዝቐንዐ ሰላማዊ ሰልፊ ክካየድ ናይ ፈለማ ከም ዘይኮነ የረድኡ። ደቡብ ኮርያ ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ ናብ ሃገሩ ዝኣቱ ኣቑሑ ንዘተኣታተዎ ልዑል መጠን ቀረጽ ተሪር ዝበለቶ መልሰ ግብሪ ከም እትወስድ ኣጠንቂቓ። ፕሬዚደንት ሙን ጃን ኢን ብ19 ለካቲት ኣብ ዝሃቦ መግለጺ፣ ኣሜሪካ ነቲ ዘይምኽኑይ ክብል ዝገለጾ ውሳነ ዳግመ ግምት እንተዘይገይራትሉ፣ ሃገሩ ዓጸፌታ ናይ መልሰ ግብሪ ስጉምቲ ከም ትወስድ ኣረዲኡ። ምምሕዳር ፕሬዚደንት ትራምፕ ኣብ ዝሓለፈ ወርሒ ጥሪ ኣብ ልዕሊ እቲ ናብ ኣሜሪካ ዝኣቱ ኣቑሑ ብሓፈሻ፣ ኤሌክትሮኒካዊ ንብረት ድማ ብፍላይ ልዑል መጠን ቀረጽ ከም ዘተኣታተወ ዘመልክቱ ጸብጻባት፣ በቲ ስጉምቲ ብቐጥታ ዝጽለዋ ቻይናን ደቡብ ኮርያን ናይ ንግዲ ውግእ ክብላ ከም ዝኾነንኦ ይጠቕሱ። ፕሬዚደንት ትራምፕ ሃገሩ ኣብ 2012 ምስ ደቡብ ኮርያ ንዝኣተወቶ ስምምዕ ነጻ ንግዲ ከም ትስርዞ ድሕሪ ምሕባሩ፣ ካብ ደቡብ ኮርያ ተቓውሞ ከም ዝገጠሞ ይግለጽ። እዚ ኣብ መንጎ ኣሜሪካን ደቡብ ኮርያን ተኸሲቱ ዘሎ ንግዳዊ ዘይምቅዳው፣ ነቲ ኣብ መንጎአን ዘሎ ፖለቲካዊ ዝምድና ብኣሉታ ከይጸልዎ ስግኣት ኣሎ። ኣሜሪካ ኣብዚ እዋን እዚ ኣብ መንጎ ክልተ ኮርያታት ንዝረአ ዘሎ ዲፕሎማስያዊ ምዕባለታት ብኣሉታ ከም ትጥምቶ ተንተንቲ ይገልጹ። ሜክሲኮ ሳዕቤናት ናይቲ ብ17 ለካቲት ዝተኸስተን ህይወት 14 ሰባት ዝቐዘፈን 7.5 ሬክተር ምንቅጥቃጥ ምድሪ ንምሕዋይ ኣብ ትንቀሳቐሰሉ ዘሎ እዋን ብ19 ለካቲት 6 ሬክተር ዝተዓቀነ ሓድሽ ምንቅጥቃጥ ምድሪ ከም ዘጋጠመ ማዕከና ዜና ኣቃሊሐን። እዚ ኣብ ደቡባዊ ሸነኽ እታ ሃገር ዘጋጠመ ሓደጋ ከፊላዊ ንዋታዊ ዕንወት ከም ዘውረደ፣ ከም ሳዕቤኑ ድማ ኣሽሓት ነበርቲ ከም ዝተመዛበሉ ተፈሊጡ። ክኢላታት ስነ ምድሪ ላቲን ኣሜሪካ ኣብቲ ከባቢ ተወሳኺ ምንቅጥቃጥ ከጋጥም ከም ዝኽእል ብምእማት ነበርቲ ናብ ውሑስ ቦታታት ክግዕዙ ኣተሓሳሲቦም ኣለዉ። መንግስቲ ሜክሲኮ ኣብቲ ከባቢ ህጹጽ ናይ ሓደጋ እዋን ድንጋገ ኣዊጁ ኣሎ። ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና ክሳብ ፍጻመ ምሳና ብምጽናሕኩም እናመስገንኩ ምስ ተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ኣብ ሻምፒዮን ቅድድም ብሽክለታ ኣፍሪቃ 2018 ተሳቲፋ ዓቢ ዓወታት ዝሓፈሰት ሃገራዊት ጋንታ ኤርትራ ሎሚ ወጋሕታ ናብ ሃገራ ተመሊሳ። እታ ሃገራዊት ጋንታ ሃገራዊ መዓርፎ ነፈርቲ ኣስመራ ኣብ ዝኣተወትሉ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ሓለፍቲ ኮሚሽን ባህልን ስፖርትን ሃገራዊ ፌደሬሽን ቅድድም ብሽክለታ ኤርትራን ዕታር ዕምበባ ብምብርካት ድሙቕ ኣቀባብላ ገይሮምላ። ኣብቲ ኣጋጣሚ ኣምባሳደር ዘመደ ተኽለ እታ ኣብ ሻምፒዮን ቅድድም ብሽክለታ ኣፍሪቃ 2018 ዝተሳተፈት ጋንታ ዝተሰከመቶ ሓላፍነት ከም ዝተዋጸአት ድሕሪ ምግላጽ፣ እቲ ዝተመዝገበ ውጽኢት መጻኢ ቅድድም ብሽክለታ ሃገርና ኣጉሊሑ ዘርኢ እዩ ኢሉ። ነቲ ውጽኢት ንምምጻእ ንዝጸዓሩ ኩሎም ተቐዳደምቲ፣ ኣሰልጠንትን መራሕቲ ጋንታን ድማ ዮሃና ኢሉ። ፕረዚደንት ሃገራዊ ፌደሬሽን ብሽክለታ ኤርትራ ኣቶ ተወልደ ዮሃንስ ብወገኑ፣ ኤርትራ ኣንጻር ልዕሊ 20 ሃገራት ገጢማ ዘመዝገበቶ ዓወት ዘኹርዕ ምዃኑ ድሕሪ ምግላጽ፣ ተቐዳደምቲ ከም ሓደ ስድራ ቤት ተጠርኒፎም ስለ ዝሰርሑ እቲ ውጽኢት ክምዝገብ ከም ዝኸኣለ ኣረዲኡ። ሃገራዊት ጋንታ ቅድድም ብሽክለታ ኤርትራ ካብ 14 ክሳብ 18 ለካቲት ኣብ ኪጋሊ ሩዋንዳ ዝተኻየደ ሻምፒዮን ቅድድም ብሽክለታ ኣፍሪቃ 10 ወርቂ፣ ሓሙሽተ ብሩር፣ ሓሙሽተ ነሓስ ዝርከቦ 20 መዳልያታት እያ ተሸሊማ ዘላ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።